سلام دعنا هبلنا تخطاتلتي أقسماوان مراخب حفاش ANN نزي ساعات تسنادو زيناتات انه فلما كان دغندي ندبتاتينا أبز أوان تغارو موازونا حد مخانة رحيو إلوم تغارالاي أواش ولد جبريل أب تغراي حلافنة زيت وصدو مدقعت درون تفتيمو أب معراب تغراي حمورا ناب كل لمحارا نزقبر قعزو ترانسبورت مجنن عقاتيمو تباهيلو بهراوي بورد مرزا إثيوبيا أب تغراي مرزا نمكياد نجيزاوي ممحدار تغراي عزيزو أب تغراي داغماي زتولع قنت سعيبو هيوات مليونات إثيوبيا بحدقا زأتو إيو كبل كوميتي قدات وزاي بايتو أمريكا قليزو زرزرو يسعب أبز أوان تغارو موازونا حدا مخانة رحيو لهم تغارالاي أواش ولد جبريل تغارو ناب حدا كنت مرتزي كيلنا أبلع لزبزحنا هسيا كوينات ملينا كنت أفز قبر كيديو أب تغراي زرزلو دمنا كوينات كبلو مس أخسماوان مراخب حفاش زانحيت زقبرو تغارالاي أواش ولد جبريل قليتهم أب تغراي زرزلو حقافاي زيكونا بوليتيكاوي كايدا زوغسو تغارالاي أواشك عند ممارتنا ناب حدا ممتايو كبلو دما يحبرو حدا زغونه صنع مرقصي بزي محزنا زين تخونه زين خون زين تخونه زين خون توانا خا صلاه حيلهم تزخونكم نخون زلنا حدا نغري ايكون نحنا بعلنا دخعنا خونا ننبعلنا ناتتفاننا ننبعلنا ناتباسنا ها ناتبتنا حيلنا ناتداخمي ندحري تاب أزيد فلت بسلطانة زنبرت عدي ندحريتنا خدت تخدلا مالتي أب تغراي كاند هزبن خبتاتن مخنيات زخون زلو صلاتي بزرعيو صبللتا زيكونز مرحت بوليتيكا بزرعيو بزوهانت حسابا يقبلن بمباليو بمبال انتقصلو دما أوزي كسرحوا زقبا سرح أي تسرح تنكر حيلي كتمسرت تخيل نيركا تنكر عدوين كنمسرت نخيل نيرنا بستفلا منقدقن سكولنا ناتن كباللنا ناتبا كباللنا حدق زين ودق حدق زين دس حدق زين ودق حدق زين دس أما جرشوا عهزي تقليلو هلاونتنا كشاب زفاتاتن حدق عبزينا ترى تسمعي زي فلت حدا خوينو نسأل أزمكت زنهر حزبي يباتاتنا أب تغراي حلافنة زيت وسدو مدقعت درون تفتيمو أبز أوان أبز تفلالي كبابتات تغراي تنكوساتات كوينات زغطل خوينوم بأقرنيا كوينات أب كبابت ألمتي سراوت تغراي مسراوت مكل خالي توبيا زيت خايدة فتعمة أزغنة أسعيبو حلافنة زيت وسدو مدقعت درون أب انتجون قندبتان ناب عسران سلستان تري كلتشن عسر تشمون ترامة مرت زوجح مدقعتي أبلع لشغطا شغط زيزعنا تشكركرتي كام زتفتمة كاب كتمان تجو زرخبنا يو حبريتا عملخيتو اتتم كوساتات وكينات ناب ملو وق كي السقاقر سقات هزب تقراي كوينلو كمز عينة مدقعتتات كقات اموسلا زخيلو هزبيت انقاقا كقبر من محدار كتمان تجو اتحساسيبو أب معراب تغراي حمورا ناب كل لمحارا نزقبر قعزو ترانسبورت مجنن عقاتيمو تباهيلو أب حمورا كوينات كل عليو بزبل سقات سنة موقعزيا هزبي عقاتيمو كانزلو نمفلات تخايلو أب معراب تغراي بفلاي كاب كتما حمورا قندر زقبر ترانسبورت هزبي مجنن كانزلو في الفلات أغسماوان مراخب تحفاش كاب حمورا قليصوم أب كتما حموران كبابيان تغارو أباريروم سفيروم زنبرو تسفحفحتي أب زوان وقع كل عليو بزبل سقات كاب معراب تغراي حمورا لغيقوم ناب كل لمحاران موزع حزرت بقعازي عقاتيمو كامزلون ناي عطوغات من قصغاس ببزحي براخت كامزلون تملاخيتو بهراوي بورد مرزا إثيوبيا أب تغراي مرزا نمكياد نجيزاوي ممحدار تغراي عزيزو ات بورد زاقيد نمرز تمرت زهبو سبيل محبرات سرتكفيت مرزا فتزم تململان زتا مسجيزاوي ممحدارن أسالي تلخو زبالة خوينو ركبن حابريتان دلونتن كرما مرزا
በዚህ ወንበር ቤት ምኽሪ ክፈልጦ ምግባር ምንጻር ጣብያታት መረፃ ኣዋህባ መለለይ መንነት መረፅቲ ስለ ተመዛበልቲ ዝህሉ ሓበሬታን ንኣፈፀምቲ መረፃ መፈተኒ ማእኸላት ምድላውን ዝብሉ ቅድመ ምድላዋት ቅድመ መረፃ ኣብ ትግራይ ዝኣዘዘ ብሄራዊ ቦርድ መረፃ ኢትዮጵያ ኣብ ትግራይ ዘሎ ጊዜያዊ ምምሕዳር ግን ስለ ዝካየድ መረፃ ኣመልኪቱ ዝሃቦ ሓበሬታ የለን። ኣብ ትግራይ ዝርግሐ ኤችኣይቪ ኤድስ ካብ ግዜ ናብ ግዜ እናተጋደደ ይኸይድ ከም ዘሎ ተመላኺቱ። ብፍላይ ኣብ ትግራይ ብዝተኸፈተ ኩናት ስዒቡ ዳርጋ ናብ ትሑት ሚእታዊ ብዝበሃል መልክዑ ዝርግሐ ሕማም ኤችኣይቪ ኤድስ ወሪዱ ምንባር ዝምልከቶም ኣካላት ይጠቕሱ ምንባሮም ዝዝከር እዩ። ሕዚ ዘሎ ህልው ኩነታት ግን ኣዝዩ መሰከፊ ብምዃኑ ኩሉ ዝምልከቶ ሓቢሩ ክሰርሕ ቢሮ ጥዕና ትግራይ ፃውዒት ኣቕሪቡሎ። እቲ ፃውዒት ዘቕረበ ኣብ ቢሮ ጥዕና ትግራይ ኣውራ ከይዲ ስራሕ ምክልኻልን መቆፅፃርን ኤችኣይቪ ኤድስን መዳርግቲ ኣካላትን 21 ጥሪ 2018 ዓ.ም ኣብ ከተማ መቐለ ግደ መራርሓ ኣብ ምክልኻል ኤችኣይቪ እዋናዊ ጠለብ ህዝቢ እዩ ብዝብል ቴማ ኣብ ዘሳለጦ ዋዕላ እዩ። ነቲ መድረኽ ዘጀመሩ ወናኒ ኣውራ ከይዲ ስራሕ ምክልኻልን መቆፅፃርን ኤችኣይቪ ኤድስ ኣይተፍስሓ ብርሃነ እንትኾኑ ዝርግሐ ሕማም ኤችኣይቪ ኤድስ በብርኪ ዓለም ይኹን ኢትዮጵያ እናቐነሰ ከም ዘለው ፀብፃባትን ተመላኽቱ። በብርኪ ትግራይ ግን ብሰንኪ ዝተወልዐ ጆኖሳይዳዊ ኩናትን ዝወረደ ዓመፅን ካብ ዝነበሩ 1.4 ሚእታዊ ናብ 3 ሚእታዊ ከም ዝበፅሐን ሕዚ ሓደጋ ጥዕና ሕብረተሰብ ኮይኑ ብለበዳ መልክዕ እናተስፋሕፈሐ ከም ዝርከብ ገሊፆም ኣለው። ብዝተገበረ ዳህሳሳዊ ፅንዓት ይብሉ ዝርግሐ እቲ ሕማም ኣብ መናእሰይ ሓረስቶት ሰብ ሓዳር ፋይቶትን ካልኦት ተቃላዕቲ ወገናትን ነበርቲ ከተማን ገጠርን ብስፍሓት ይስፋሕፋሕ ብምህላው ቢሮ ጥዕና ምስ መዳርግቲ ኣካላት ናይ ምርድዳ መድረኻት እናዳለወ ግንዛበ ናይ ምዕባይ ስራሕቲ ይሰርሕ ከም ዘሎ ኣረዲኦም። ብመሰረት ዝቐረበ ፀብፃብ ዝርግሐ ኤችኣይቪ ኤድስ ኣብ ትግራይ ሕዚ እውን ኣብ ለበዳ ከም ዘሎን መጋደቲ ነገራት ምትእትታው ሓሽሽን መስተን መዕወንታት ስራሕ ኣልቦነት ሕሱም ድኽነት ምምዝባል ዓመፅ ደቂ ኣንስትዮን ስደትን ከም ዝጥቀሱን ለይታዊ ትልሂታት ወጋሕቲ በለይቲ ስራሕቲ ሆቴላት ሕፅረት ቀረብ ኮንዶምን መመርመሪ ናውትን ተጠቀስቲ እዮም። ኣብ መወዳእታ ውሕስ ሰላምን ፀጥታን ክህሉ ብምግባር ስራሕ ኣልቦ ዝኾኑ ወገናት ተስፋ ካብ ምቑራፅ ወፂኦም ብዛዕባ ጥዕንኦም ዝግደስሉ ዕድል ምፍጣር ሓላፍነት ኩሉ ምዃኑ ክፍለጥ ከም ዘለዎን ቢሮ ጥዕና እውን ካብኡ ዝግበር ትፅቢት ንምፍፃም ድልም ምዃኑ ተገሊጹሎ። እንተኾነ ግን ብዘይ ተሳትፎ ሰብ ሃፍትን ሴክተራትን እቲ ዕላማ ክዕወት ስለ ዘይኽእል ውሽጣዊ ዓቕሚ ትግራይ ክድልድል ከሎ ክትሓባበር ፃውዒት ቀሪቡሎ። ሕዚ ኣብ ትግራይ ዳግማይ ዝተወልዐ ጎንፂ ስዒቡ ህይወት ሚልዮናት ኢትዮጵያ ኣብ ሓደጋ ዘእቱ ክብል ኮሚቴ ጉዳያት ወፃኢ ባይቶ ኣሜሪካ ገሊጹ። ኮሚቴ ጉዳያት ወፃኢ ባይቶ ኣሜሪካ ኣብ ትግራይ ተፃብኦታት ዳግም ምጅማሩ ብዝምልከት ኣብ ዘውፅኦ መግለፂ ከም ዘመላኸቶ ኣብ ቀረባ እዋን ኣብ ትግራይ ዝካየድ ዘሎ ውግእ ንኢትዮጵያ ህይወት ሚልዮናት ኣብ ሓደጋ ዘእቱ ዳግም ናብ ሕድሕድ ኩናት ዝምልስ እዩ ክብል ገሊጹሎ። መግለፂኡ እንትቕፅል ድማ ኣብ ትግራይ ዳግማይ ዝተወልዐ ጎንፂ ንቀርኒ ኣፍሪካ ናብ ዘየድሊ ቅልውላው ዘእቱ ብምዃኑ ብምግንዛብ ኩናት ደው ኢሉ ውዕሊ ፕሪቶርያ ሙሉእ ንሙሉእ ዝትግበረሉ ኩነታት ብህፁፅ ክፍጠር ኮሚቴ ጉዳያት ወፃኢ ቤት ምኽሪ ኣሜሪካ ኣተሓሳሲቡሎ። ከመገላለፃ ኮሚቴ ጉዳያት ወፃኢ ባይቶ ኣሜሪካ እቲ ኩነት ነዚ ሕዚ ዘሎ ዘስካሕክሕ ሰብኣዊ ቅልውላው ዘጋድድ እዩ ዝበለ እንትኸውን ብሓፈሻ ድማ ዞባዊ ዘይምርግጋእ ዘስዕብ ሓደጋ ኣለዎ ክብል ኣጠንቂቑ። ውዕሊ ፕሪቶርያ ሕገ መንግስታዊ ግዝኣት ትግራይ ክኽበር ተመዛበልቲ ናብ መረበቶም ክምለሱ ወረርቲ ሓይልታት ካብ ግዝኣት ትግራይ ክወፁን ዳግሚ ሕዌት ትግራይ ክሳለጥን ሰብኣዊ ሓገዝ እውን ብዘይገለ ዕንቅፋታት ንክቐርብ እዩ ዝጠቅስ። ሕቡራት ሃገራት ፋይናንሳዊ ቅልውላው ኣጋጢምዎ ከም ዘሎ ዋና ጸሓፊ አንቶኒዮ ጉተሬዝ ኣጠንቂቖም። ን193 ኣባል ሃገራት ኣብ ዝጸሓፍዎ ደብዳቤ እቲ ኩነታት ንፕሮግራማት ትውድብ ኣብ ሓደጋ እትይዎ ከም ዘሎ ገሊጾም። ኩለን ኣባላት ሃገራት ዝግበአን ክፍሊት ክህባ ዝኸፍአ ምፍራስ ከየስዕብ ንፋይናንሳዊ ቅጥዒ እትውድብ ክልውጣ ድማ ፀዊዖም። እታ ንምዕቃብ ሰላምን ስሩዕ በጀትን እትውድብ ዝዓበየ ኣበርክቶ ትገብር ሃገረ ኣሜሪካ ምኽፋል ብምእባያን ካብ ገለ ትካላት እትውድብ ድሕሪ ምስሓባን እቲ ኩነታት ተፈጢሩ ዘሎ ብዙሓት ካልኦት ሃገራት እውን ክፍሊተን ተደናግዩ ወይ ምኽፋል ኣበየን ኣለዋ። ህፁፅነት ናይ ተጋጢሙ ዘሎ ኩነታት ካብ ዝንላዕሊ ክገልጾ ዝበሉ አንቶኒዮ ጉተሬዝ ብፕሬዚደንት ኣሜሪካ ዶናልድ ትራምፕ ዝምራሕ ምምሕዳር ኣሜሪካ ሕቡራት ሃገራት ዝተገበረሉ ትፅቢታት ዝፈሸለ ብምዃኑ ገንዘብ ምሃብ
ምብኻን ገንዘብ ከፈልቲ ግብሪ እዩ ብምባል ከም ዝመጎቱን ኣብ ዝሓለፈ ታሕሳስ ኣሜሪካ ንሰብኣዊ ፕሮግራማት ናይቲ ውድብ ዝውዕል $2 ቢልዮን ከም እትህብ ገሊጻ እኳ እንተነበረት ምስቲ ኣብ 2022 ዝሃበቶ 17 ቢልዮን ክነጻጸር እንከሎ ሰማይን ምድርን እዩ። በቲ በለ በቲ ኣብዚ እዋን ሕቡራት ሃገራት ፋይናንሳዊ ቅልውላው ኣጋጢምዎ ብሓደጋ ምፍራስ ከም ዘሎ ቢቢሲ ጸብጺቡ። ካብ ኣኽሱማውያን መራኸቢ ሓፋሽ ናይዚ ሰዓት ዜናታት ክትከታተሉ ጸኒሕኩም ንምክትታልኩም ነመስግን። ምስ ዝተረፉ መደባትና ሰናይ ጊዜ